ثانك يو أنا كمسجني عاوة حوي بشمي بشم مهتن بشم مهتن بشم أبزي بتيك توك بدون سقاط رأي كمهارو زمسيو لعلي عصر شديش زخونو شالوم حفتنا ونسمعت كأبز جوين أقداس زخونة حتى على العلاج زان حتمو بشم كلهم كمسجن سلازدلخو أبقى تسألون كانتي كتب بلوغ تزمسخا بتحولي تسمنا زر دخمت ناي ماركتينج ናይ ካስተመር ሰርቪስ ካልእ ዝረአ እንድሕር ኣሎ ኮይኑ ከዓ እቲ ብራንዲንግ ኣይንፈልጥ ኢና በቃ ሓንቲ ሽም ዝተፈላለየ ሰብ እዩ ዝሕዛ እቲ ትሬድ ማርክ ዝበሃል ስለዚ ኣብ ከምኡ እውን እቲ ሕብረተሰብና ናይ ብሓቂ ክንዓቢ እንድሕር ኮይና ብዙሕ ፖቴንሻል እንዳሃለወና ክእለታት እንዳሃለወና ፍልጠት እንዳሃለወና ሰኣን ብራንዲንግ ሰኣን ማርኬቲንግ ሰኣን እቲ ኣብ እቲ ማርኬት እቲ ካስተመር ሰርቪስ መፂ ከመይ ጌርካ ትሕዞ ዘይምፍላጥ ከማኻትኩም ዝኣመሰሉ ከዓ እንድሕር ደኣ በዚሖም ክንምህር ክኢልናሲ እንታይ እቲ ሊደርሽፕ ማለት ኣብ ላዕሊ ደረጃ በፂሑ ክመርሕ ዘይኮነስ ብዙሕ ነገር እቲ ባህርያት ናይ ድኳን ከፊትካ ሬስቶራንት ከፊትካ እንታይ ዓይነት ባህሪ ኢኻ ክተርኢ ዘለካ መጀመርያ ከምቲ ዝበልካዮ እቲ ገንዘብ እንድዩ ናብ ኩሉ ዘእትወካ ኢድካ ክትእትወሉ ኣለካ ቀምቃማይ እንተኮይንካ ቀምቃማይ ክትኮን ኣለካ ገንዘብ ስለ ዘለካ ጥራይ ኣይኮነን እንድሕር ሬስቶራንት ክትከፍት እንድሕር ኮይና ከዓ መግቢ ክሰርሕ ኣለዲ እታ ትሰርሓለይ እንድሕር ሓይማስ እንታይ እየ ክገብር እቲ መግቢ እቲ ትሰርሖሲ ብፅሑፍ ኢንግሪድየንት ፅሒፎም ድዮም ዝተፈላለየ መዓልቲ ዝኸድካሉ ትወድሕር ወፅያ ዝተፈላለየ ዓይነት መግቢ እዩ ዝመፀካ ዋላ ተዓቐኑት ብዙሓት እሞ ኣብ ከምዚ ዘተወከረ ምክንያቱ ብዙሓት ሬስቶራንታት ክፈታ ኣለዋ ግን ዓብያ ኣብ ላዕሊ ደረጃ ዝበፅሐት ዝኾነ ካልእ ዜጋ ሒዝካዮም ክትከይድ ደይሕጉሰካ ኢና ንርኢ እሞ ብሓደ ኮይንና ክንዓቢ ኣብ ከምዚ ዘተወከረ ርእስቲ ሒዝካ ክትመፀልና ናይ ሎም ምሸት ግን ኩላህና ኢና ተማሂርና ቴንኪዩ ኩለካ ኢልየ ዓወተይ ከም ትልሙድ ቴንኪዩ ተባረክ